ሰላም፣ ከመይ ተምስዩ ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ንመላእ ህዝቢ ኤርትራ ርሑስ ሓድሽ ዓመት ክኸውን እናተመነና፣ ሰዓት 9 ኣኺሉ ሎሚ ሰንበት ባሕቲ ጥሪ 2023 ዝተዳሎ ዜናዊ መሰናዶ ንፍልም ኣሎና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ክፍልም። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2023 መልእኽቲ ኣመሓላሊፉ። ኣብ ንኡስ ዞባ ሰገነይቲ ጻዕቂ ዝናብ ንእቶት ሕርሻ ብኣሉታ ከም ዝጸለዎ ተሓቢሩ። ማሕበር ወነንቲ ታክሲ ዞባ ማእከል ተሳትፎ ኣብ ሃገራዊ መደባት ብዝለዓለ ከም ዝቕጽሎ ገሊጹ። ኣብ ዜናታት ወጻኢ፣ ህዝቢ ዓለም ንዓመት 2023 ብዝተፈላለየ መሰናድኦታት ተቐቢልዋ። መንግስቲ ኮሎምቢያ ምስ ሓሙሽተ ዕጡቓት ተቓወምቲ ጉጅለታት ስምምዕ ምቁራጽ ተኹሲ ከቲሙ። ኣብ ኣፍጋኒስታን ኣብ ወተሃደራዊ መዓርፎ ነፈርቲ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2023 ናብ መላእ ህዝቢ ኤርትራ ውሽጥን ወጻእን ጀጋኑ ሓይልታት ምክልኻልን መልእኽቲ ኣመሓላሊፉ ኣሎ። ምሉእ ትሕዝትኡ ይስዕብ። ዓመተ 2022 ለበዳ ኮቪድ-19 ብተዛማዲ ዘፍ ዝበለላ እኳ እንተተባህለት፣ ዝተፈላለየ ባህርያዊ ሓደጋታት ዝሃወጻ ዓመት እያ ነይራ። ዝያዳ ካብ ለበዳን ባህርያዊ ሓደጋታትን ግን፣ ጎይቶት ግዝኣተ ጫካ ንዝሓልቕ ዘሎ እንኮ ቀጽራዊ ዕንደረኦም ኢንፊዥን ንምንሳዕ ዘካይድዎ ናይ ከንቱ ህቅናታት ዘኸትሎ ዘሎ ድሕነታውን ቁጠባውን ነውጺ እዩ ሕላገታ። ኣብ ጎደቦና ብተመሳሳሊ ቅኒት፣ በንጻር ዝበለየ ኣጀንዳታቶም፣ ቅልውላው ንምንቋት ዘካይድዎ ሽርሓዊ ምትእትታዋት ዛይዱ እዩ። ሂስተርያ ቅርሕንታዊ ተጻብኦኦም ኣንጻር ኤርትራ ኸኣ ይዓርግ ኣሎ። ኣብ ውሽጢ ከምዚ ዝበለ ዓለማውን ዞባውን ሃገራውን ኩነት፣ ህዝቢ ኤርትራ ኣብ ውሽጥን ወጻእን ንቕሓቱን ጽንዓቱን ስጡም መስርዑን ደራሪዑ ዘሐብን መኸተ ኣመስኪሩ ኣሎ። ኣብ ሕቑፊ ህዝቡ ዝመውቕ ሓይልታት ምክልኻል ከኣ ዛጊት ንቐንጠብጠብ ወራር ተደናደንትን ዓንደርትን ዝእድብ ቅያ ስርሒታት ጸረ መጥቃዕቲ ኣመስኪሩ ኣሎ። ሓበነይ ደረት የብሉን። 2023 ብተዛማዲ ናይ ዓብለልትን ሓንከርትን ዕንደራታት ኮነ ናይ መጋበርያታቶም ሽርሕታት ዝዕገስ ስለ ዘይመስል፣ ልዕሊ ኩሉ ኸኣ ልምዓታዊ ብድሆታትና እውን ክዓቢ ስለ ዝኾነ፣ ከይተዛነና ንዝሓየለ መኸተ ብነካይዶ ምድላዋት፣ ዓወት ኣብ ጎኒ ፍትሓውን ናጻን ሕርያና እዩ። ርሑስ ሓድሽ ዓመትን በዓላትን፣ ሓበንን ክብርን ንሰማእታትና፣ ዓወት ንሓፋሽ። በዚ ኣጋጣሚ ኩለን ማዕከናት ዜና ኤርትራ ብዝመጽእ ሳምንቲ ኣብ እዋናዊ ዜቤታዊ፣ ዞባውን ኣህጉራውን ጉዳያት ዘተኮረ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ክገብራ ምዃነን ነፍልጥ። ናብ ካልእ ዜና ክንሰግር። ኣብ ንኡስ ዞባ ሰገነይቲ ሎም ዘበን ብዝወቕዐ ጻዕቂ ዝነበሮ ዝናብ እቶት ሕርሻ ከም ዝነከየ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ እያሱ ኣሰፋው ሓቢሩ። ብ26 ታሕሳስ ምስ ሓለፍቲ ጨናፍር ሚኒስትሪታትን ወከልቲ ሓረስቶትን ኣብ ዘካየዶ ርክብ ኣቶ እያሱ፣ ኣብ ወርሒ ሓምለ ዝጀመረ ክራማት ብዘይምቁራጽን ብጻዕቅን ስለ ዝወቕዐ፣ ዘራእቲ ብግቡእ ክዓቢ ስለ ዘይከኣለ፣ ምህርቲ ብኣሉታ ከም ተጸልወ ገሊጹ። ኣስታት 7000 ሄክታር ኣእካል፣ 315 ሄክታር ድማ ጥረታት ከም ተዘርአ፣ እንተኾነ ግን ዝሃረመ ልዕሊ 564 ሚሊ ሜተር ዝናብ ንዕቤት ዘራእቲ ከም ዝዓንቀጾ ዝጠቐሰ ኣቶ እያሱ፣ ኣብ ወቕቲ ኣዝመራ ኣብ ዓድታት ድግሳ፣ ድግራ ልብኤ፣ ዕዋነትን ዓደውሒ ላዕላይን ዝተዘርአ ግና ጽቡቕ እቶት ከም ተረኽቦ ኣብሪሁ። ክኢላ ምክልኻል ብቑል ኣቶ መብራህቱ ኪዳነ ብወገኑ፣ ኣብቲ ንኡስ ዞባ ን240 ሓረስቶት ኣብ ምክልኻል ሕማማትን ምምስራሕ ባህርያዊ ድኹዕን ዘተኮረ ስልጠና ከም ተዋህበ፣ ብኣብነታውያን ሓረስቶት ፈተነ ዝተገብረሉ ምሩጽ ኣዝርእቲ ኣሕምልቲ ድማ ጽቡቕ ውጽኢት ከም ተረኽቦ ኣፍሊጡ። ሎም ዘበን ክራማት መደበር ፈልሲ ሰገነይቲ ካብ ዝተዳለወ ፈልስታት ልዕሊ 100,000 ኣብ ዝተፈላለየ ከባቢታት ንኡስ ዞባ ከም ተተኽለን 75 ሚእታዊት ከም ዝጸደቐን 43,000 ድማ ንንኡስ ዞባታት ሰንዓፈ፣ ጾሮና፣ ማይ ዓይኒ፣ ደቀምሓረን ፎሮን ከም ተዓደለ ተሓቢሩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጅ ዓሊ ኣብ ዘስምዖ ቃል፣ ሕርሻዊ እቶት ንምድንፋዕ ኣብ ዝግበር ጻዕሪ ክኢላታት ሕርሻ ሞያዊ ምኽርታት ብምሃብ መሪሕ ተራ ክጻወቱ፣ ሓረስቶት ድማ ነተን ተሃኒጸን ዘለዋ ከዘንቲ ማይ ብውሕሉል ኣገባብ ኣብ ምልማዕ ጀራዲን ክጥቀሙለን ተላብዩ። ኣብቲ ኣጋጣሚ ኣብ ምዕቃብ ማይን ሓመድን ምብዛሕ ምሩጻት ኣዝርእቲ፣ ከምኡ እውን ኣብ ምኽዕባት እቶትን እቶታውነትን ኣብነታዊ ስራሕ ንዘሰላሰለ ሓረስታይ ንኣበርክትኡ ኣፍልጦ ዝህብ ሽልማት ተዓዲሉ። ማሕበር ወነንቲ ታክሲ ዞባ ማእከል ካብ 2015 ጀሚሩ ኣብ ልምዓታዊ ንጥፈታትን ደገፍ ንስድራ ስውኣትን ክገብሮ ዝጸንሐ ኣበርክቶ ብዝሓየለ መልክዑ ከም ዝቕጽሎ ገሊጹ። ኣቦ ወንበር ማሕበር ኣቶ መንግስ ጊላ ሚካኤል ምስ ኤሪና ኣብ ዘካየዶ ቃለ መሕትት፣ ምሕብሓብ ስድራ ሰማእታት መንግስቲ ጥራይ ዝግደፍ ዕማም ስለ ዘይኮነ፣ ማሕበሮም ን30 ጽጉማት ስድራ ስውኣት ንነፍሲ ወከፈን ወርሓዊ 500 ናቕፋ እናኸፈለ፣ ኣብ ውሽጢ 8 ዓመታት ልዕሊ 1.4 ሚልዮን ናቕፋ ሓገዝ ከም ዘበርከተ ሓቢሩ። ብዘይካዚ ማሕበሮም ምስ በዓል ስልጣን ኣግራብን እንስሳ ዘገዳምን ብምውሃድ ኣብ ከባቢታት ቤት ገርግስ፣ ዓዲ ኣቤቶን ዓዲ ንፋስን ናይ ምግራብ መደባት ከሰላስል ድሕሪ ምጽናሕ፣ ኣብ 2021 2022 ኣብ ከባቢ ማይ ድምነት ልዕሊ 4 ሄክታር ሓድሽ ቅናታዊ ዛላታት ሰሪሑ፣ ልዕሊ 5,000 ፈልስታት ከም ዝተኸለ ብዝገብረሉ ቀጻሊ ክንክንን ምክትታልን ድማ 99 ሚእታዊት ከም ዝጸደቐ ኣብሪሁ። ብዝትካእ ደም ዘይትካእ ህይወት ንምድሓን እውን ኣብ ዝሓለፈ 2 ዓመታት 445 ከረጺት ደም ብኣባላት ማሕበር ከም ተለገሰ፣ 200 ኣባላት ድማ ካብ 2021 ስሩዓት ለገስቲ ደም ከም ዝኾኑ ዝጠቐሰ ኣቶ መንግስ፣ ዓመታዊ ንማሕበር ወለንታዊ ለገስቲ ደም 10,000 ናቕፋ፣ ንማሕበር ድሕነት ትራፊክ ጽርግያ ኤርትራ ድማ 15,000 ናቕፋ ከም ዘበርክቱ ኣፍሊጡ። ጸሓፊ ማሕበር ኣቶ ይትባረኽ ሃይለን ሓላፊ ምምሕዳርን ፋይናንስን ኣቶ መንግስታብ ኣባይን ብወገኖም፣ ቅድሚ 2 ዓመታት ብዘካየድዎ ልምዓታዊ ንጥፈታት ዝተኸልዎ ፈልስታት ኣግራብ ኣብ ጽቡቕ ደረጃ ምብጽሑ ከም ዘሐበኖም ጠቒሶም፣ ብዝተወደበ መልክዕ ክቕጽልዎ ምዃኖም ኣረጋጊጾም። ማሕበር ወነንቲ ታክሲ ዞባ ማእከል 960 ታክሲታት ይጥርነፍ። ኩባንያ ፍርያት ባሕሪ ኤርትራ ኣብ ዓሰብ ካብ ዝነጥፋ ዝተፈላለያ ትካላት ንዝተዋጽኡ 43 ሰራሕተኛታት ን2 ወርሒ ብጽገና መዝሓሊታት ማለት ኤር ኮንዲሽነርን ፍሪጅን ኣሰልጢኑ። ብ30 ታሕሳስ ኣብ ዝተኻየደ ስነ ስርዓት ምምራቕ ሓላፊ ኩባንያ ፍርያት ባሕሪ ኤርትራ ኣብ ዓሰብ ኣቶ ኻልድ መሓመድ ኣብ ዘስምዖ ቃል፣ ዕላማ እቲ ስልጠና ቴክኒሻናትን ተሓጋገዝቲ ቴክኒሻናትን ብምፍራይ ኣብ ትካላት ዘጋጥም ጸገማት ንምቅላል ምዃኑ ገሊጹ። እቲ ብግብርን ክልሰ ሓሳብን ዝተሰነየ ስልጠና ሌላ ምስ ከባብያዊ ኣየርን ጋዝን ኣብ ኤር ኮንዲሽነርን ፍሪጅን ዘሎ መካኒካውን ኤሌክትሪካውን ክፋላት ዘጋጥሙ ሓፈሻዊ ኣበራትን ኣገባብ ጽገንኦምን ከምኡውን ሜላታት ምልሓምን ምትካልን ናውቲ ጸሓያዊ ጸዓትን ከም ዘጠቓልል ኣቶ ኻልድ ሓቢሩ። ሰልጠንቲ ቀሲሞሞ ንዘለዉ ሞያ ብምምዕባል ንነብሶምን ንትካላቶምን ዘጋጥም ጸገማት ብቐሊሉ ክፈትሑ ትጽቢት ከም ዝግበረሎም ኣዘኻኺሩ። ወኪል ኣሰልጠንቲ ብወገኑ ሰልጠንቲ ንዘርኣይዎ ልዑል ተገዳስነት ብምምስጋን ዝቐሰሞ ስልጠና ብግብሪ ክሰርሕሉን ከማዕብልዎን ተላብዩ። መደበራት ጥዕና ጋሕቴላይ ንኡስ ዞባ ጊንዳዕን ኢንገርነን ንኡስ ዞባ ቁደትን ብዝህብዎ ኣገልግሎት ዘካየዶ ጎስጓሳትን ናብ መውሓስ ጥዕና ሕብረተሰብ ዝምስገን ኣስተዋጽኦ ይገብራ ኣለዋ። በዚ መሰረት ኣብ ጋሕቴላይ ንቕሓትን ነፍሲ ወከፍ፣ ይቕሬታ፣ በዚ መሰረት ኣብ ጋሕቴላይ ንቕሓት ነፍሰ ጾራት እናበረኸ ብምምጽኡ ኣብ ትካል ጥዕና ናይ ዝገላገላ ቁጽሪ እናዛየደ ከም ዝመጸ፣ ብኡ መንጽር ድማ ተርእዮ ሕማማት ብሓፈሻ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ድማ ብፍላይ ከም ዝነከየ ሞያውያን ሓቢሮም። ሓላፊ መደበር ጥዕና ጋሕቴላይ ነርስ መውለዳን ጀምዕ መሓመድ ኣብ 2022 ኣብታ ትካል ጥዕና ናይ ዝተገላገላ ነፍሰ ጾራት ቁጽሪ ምስ ናይ 2021 ክነጻጸር እንከሎ ብ6 ሚእታዊት፣ ክንክን ቅድሚ ሕርሲ ድማ ብ20 ሚእታዊት ከም ዝዓበየ ኣረዲኡ። ኣመሓዳሪ ሓውሲ ከተማ ጋሕቴላይ ኣቶ ዘርእሰናይ ጋይም ነታ መደበር ጥዕና ብተሳትፎ ኮም ቀጽሪ ከም ተሰርሓላ ብምግላጽ፣ መጸበዪ ነፍሰ ጾራት ምሕዳስ ካብ ቀዳምነታት መደቦም ምዃኑ ሓቢሩ። መደበር ጥዕና ጋሕቴላይ ኣገልግሎታት ሕርሲ፣ ፋርማሲ፣ ክንክን ቅድምን ድሕርን ሕርሲ፣ ክንክን ህጻናት፣ መደባት ክታበት፣ ከምኡ እውን ወለንታዊ መርመራን ምኽርን ትህብ። ኣብ ንኡስ ዞባ ኣቑርደት ሓላፊ መደበር ጥዕና ኢንገርነ ነርስ መንሱር ዑስማን ብወገኑ፣ ኣብ 2021 ካብ 32 ሚእታዊት ዘይሓልፍ ዝነበረ ክትትል ጥንስን ሕርስን ኣብ ቀዳሞት ትሽዓተ ኣዋርሕ ናይ 2022 ናብ 42 ሚእታዊት ክብ ከም ዝበለ፣ ክታበት ትሕቲ 5 ዓመት ህጻናት ብ90 ሚእታዊት ዕቤት ከም ዘመዝገበ ኣብሪሁ። ኣብ ምክልኻል ተመሓላለፍቲ ሕማማት ሓያል ስራሕ ከም እተዓመ ዝጠቐሰ ነርስ መንሱር፣ ሎሚ ዓመት ምስ ዝነበረ ህጡር ክራማት ስግኣት ሕማም ዓሶ እኳ እንተነበረ፣ ሳላ ዝተኻየደ ወፈራታት ጽሬት ዝተራእየ ሽግር ከም ዘየለ ኣረዲኡ። ኣብ 1995 ዝተመስረተት መደበር ጥዕና እንገርነ፣ ኣብ ምምሕዳራት ከባቢ ድግሰይ፣ እንገርነን ዓሊባናይን ዝርከባ 24 ዓድታት ተገልግል። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ዝሓለፈ ሰለስተ ዓመታት ብሰንኪ ክስተት ለበዳ ኮሮና ቫይረስ ጽምብላት ሓድሽ ዓመት ስለ ዘይተኻየደ፣ ምስ ምፉኻስ ተኣዊጁ ዝነበረ ቅጥዕታት፣ ህዝቢ ዓለም ንምጅማር ሓዳስ ዓመት 2023 ኣብ ጎደናታት ብምውጻእ ጸንቢልዋ። ኣብ ሓያሎ ሃገራት ህዝቢ ሰናይ ምንዮት ሓድሽ ዓመት ዝገልጽ ንጥፈታት ከካይድ እንከሎ፣ ኣብ ገለ ሃገራት ድማ ንምምሕያሽ ማሕበረ ቁጠባዊ ጸገማት ዝጠልብ ሰላማዊ ሰልፍታት ተኻይዱ። ዓመተ 2022 ብደረጃ ዓለም ከቢድ ቁጠባዊ ቅልውላው ዝተራእየላ ምዃና ዝጠቐሱ ጸብጻባት፣ ህዝብታት ሓያሎ ሃገራት ኤውሮጳ ነቲ ቅልውላው ንምግታእ ስጉምታት ክውሰድ ብኣጋጣሚ ሓድሽ ዓመት 2023 ጸዊዖም። መንግስቲ ኮሎምቢያ ምስ ሓሙሽተ ዕጡቓት ተቓወምቲ ጉጅለታት ስምምዕ ምቁራጽ ተኹሲ ከም ዝገበረ ሎሚ 1 ጥሪ ኣፍሊጡ። እዚ ንሽዱሽተ ኣዋርሕ ከም ዝቕጽል ዝተገልጸ ስምምዕ መቐጸልታ ናይቲ ኣብ ሃገሩ ሰላም ንምስፋን ዝካየድ ዘሎ ጻዕሪ ምዃኑ ፕረዚደንት ጉስታቮ ፔትሮ ሓቢሩ። እቲ ናይ ተኹሲ ናይ ምቁራጽ ስምምዕ ምስቶም ዕጡቓት ዘተ ሰላም ንምክያድ ባይታ ዘጣጥሕ ምዃኑ እዩ ፕረዚደንት ፔትሮ ኣፍሊጡ ዘሎ። መንግስቲ ኮሎምቢያ ኣብ ሃገሩ ካልኣይ ዝዓበየ ምስ ዝኾነ ELN ዝተባህለ ዕጡቕ ጉጅለ ዝጀመሮ ዲፕሎማስያዊ ዝርርብ እወታዊ ገስጋስ የርኢ ከም ዘሎ እዩ ዝግለጽ። እቲ መንግስቲ ኣብ 2016 ምስ ዝዓበየ ዕጡቕ ጉጅለ ፋርክ ስምምዕ ሰላም ከም ዝኸተመ ጸብጻባት ይሕብሩ። ኣብ መንጎ መንግስቲ ኮሎምቢያን ዕጡቓት ወገናትን ልዕሊ 50 ዓመታት ብዝቐጸለ ግጭታት ህይወት ዓሰርተታት ኣሽሓት ሰባት ከም ዝጠፍአ ይግለጽ። ሎሚ 1 ጥሪ ኣብ ከተማ ካቡል ኣፍጋኒስታን ኣብ ዝርከብ ወተሃደራዊ መዓርፎ ነፈርቲ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። በቲ መጥቃዕቲ ዛጊድ ቁጽሮም ዘይተነጸረ ሓያሎ ሰባት ከም ዝተቐትሉን ከም ዝቖሰሉን ሰብ መዚ ጸጥታ ኣፍጋኒስታን ኣፍሊጦም። ዛጊድ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብታ ሃገር ተደጋጋሚ ሽበራዊ መጥቃዕትታት ከካይድ ዝጸንሐ ዕጡቕ ጉጅለ ዳዕሽ ክኸውን ከም ዝኽእል ግና ግምታት ኣሎ። እዚ ኣብ ኣፍጋኒስታን ዝካየድ ዘሎ ተደጋጋሚ መጥቃዕትታት ሳዕቤን ናይቲ ን20 ዓመታት ዝቐጸለ ግዳማዊ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ። ናይ መወዳእታ ዜና። ግብጺ ብመስመር መትረብ ስወጽ ካብ ዝካየድ ንግዳዊ ንጥፈታት ትረኽቦ ቁጠባዊ ኣታዊታት ኣብ 2022 ልዕሊ 8 ቢልዮን ዶላር ከም ዝበጽሐ ጸብጻባት ሓቢሮም። ኣብዚ ዓመት እዚ በቲ ንግዳዊ መስመር ልዕሊ 1.4 ቢልዮን ቶን ዝጸዓና ልዕሊ 23,000 መራኽብ ከም እተመላለሳ፣ እዚ ድማ እቲ መስመር መዓልታዊ ብገምጋም ልዕሊ 40 መራኽብ የእንግድ ምንባሩ እቶም ጸብጻባት ኣረዲኦም። ግብጺ ዝሓለፈ ዓመት ካብቲ መስመር ኣስታት 6 ቢልዮን ዶላር ኣታዊ ከም ዝረኸበት ምሕባራ ይዝከር። ኣብ 1869 ዝተዃዕተ ንቀይሕ ባሕርን ማእከላይ ባሕርን ዘራኽብ መትረብ ስወጽ 12 ሚእታዊት ናይቲ ብደረጃ ዓለም ዝካየድ ማያዊ ንግዳዊ ንጥፈታት ከም ዝሽፍን ዝፍለጥ ኮይኑ፣ ካብ ቀንዲ ምንጪ ቁጠባዊ እቶት ግብጺ እዩ። ነቲ መስመር ሓፈሻዊ ምምሕያሽ ክትገብረሉ ዝጸንሐት ግብጺ፣ ኣብ ዝመጽእ ዓመት ዕጽፊ ናይቲ ተመዝጊቡ ዘሎ እቶት ክትረክብ ትጽቢት ከም ዘለዋ እያ እትሕብር። ዜናታት ንምዝዛም ኣርእስታት ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2023 መልእኽቲ ኣመሓላሊፉ። ኣብ ንኡስ ዞባ ሰገነይቲ ጻዕቂ ዝናብ ንእቶት ሕርሻ ብኣሉታ ከም ዝጸለዎ ተሓቢሩ። ማሕበር ወነንቲ ታክሲ ዞባ ማእከል ተሳትፎኡ ኣብ ሃገራዊ መደባት ብዝለዓለ ከም ዝቕጽሎ ገሊጹ። ኣብ ዜናታት ወጻኢ፣ ህዝቢ ዓለም ንዓመት 2023 ብዝተፈላለየ መሰናድኦታት ተቐቢልዋ። መንግስቲ ኮሎምቢያ ምስ ሓሙሽተ ዕጡቓት ተቓወምቲ ጉጅለታት ስምምዕ ምቁራጽ ተኹሲ ከቲሙ። ኣብ ኣፍጋኒስታን ኣብ ወተሃደራዊ መዓርፎ ነፈርቲ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ደጊመ ንመላእ ህዝቢ ኤርትራ ርሑስ ሓድሽ ዓመት 2023 ክኾነልኩም እምነ። ብወገነይ ግን ሰላም።